በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስኩላትና ይኹን። እግዚአብሔር አምላኽና በብዘለናዮ ሰላምን ፍቅርን ጥዕናን ክበና ናይ እግዚአብሔር አምላኽና ሰናይ ቅዱስ ፈቃድ ይኹን። ከም ፈቃድ አምላኽ ካብ አቦና ነቢ ኢሳያስ ጽሓፎ ትንቢተ ኢሳያስ ምዕራፍ 53 ፍቅዲ 5 ቃል መሰረት ወሲድና ክንመሃር ኢና እሞ እግዚአብሔር አምላኽ ንኹላትና ምስጢሩ ይግለጸልና። እቲ ኃይሊ ቃል ድማ ከምዚ ይብል፣ ንሱ ግና ብሰሪ ገበና ቆሰለ፣ ብሰሪ አበሰና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ፣ ንሕና እውን ብስምብራቱ ሓወና ይብል። እዚ ቃል እዚ ዝተዛረቦ እግዚአብሔር አምላኽ እዩ። ዝጸሓፎ ድማ አቦና ነቢ ኢሳያስ እዩ። እግዚአብሔር አምላኽና አቀዲሙ ነቲ ንሱ ዝመደቦ ነቲ ንሱ ክፍጽሞ ዝሓሰበ አቀዲሙ ብነቢያት ተዛርቦ እሞ እግዚአብሔር አምላኽና ድማ ኣብቲ ንሱ ዝመደቦ ግዜ ነቲ ትንቢት ከም ዝፍጽሞ ኩላትና እንፈልጦ ሓቂ እዩ። ነዚ ኃይሊ ቃል እዚ ግን እግዚአብሔር አምላኽና ከምቲ ኣብ ኦሪት ዘፍጥረት ምዕራፍ 2 ካብ ፍቅዲ 16 ጀሚሩ ተጻሒፍልና ዘሎ ነቦና አዳም ሓደ ሕጊ ሂብዎ ነይሩ። ካብዛ ኦም እዚ ካብ ኩሉ ኦም ዝብላዕ ካብዛ ሕማቕን ጽቡቕን ኦም ምስ እትበልዕ ግና ናይ ሞት ክትመወት ኢኻ ዝብል ኃይሊ ቃል ወይ ከዓ ሕጊ ሂብዎ ከም ዝነበረ ኩላትና ንፈልጦ ሓቂ እዩ። አቦና አዳም ግን ምስ እግዚአብሔር ብፍቅሪ ኣብ ዝተመላለሰሉ ግዜ ከይበደለ ብፍቅሪ እግዚአብሔር ልቡ መሊኡ ሕጊ እግዚአብሔር እንዳሓለወ ኣብ ገነት 7 ዓመት ዝኣክል ተቐሚጥ እዩ። ስድራ እግዚአብሔር ኣብ መወዳእታ ግን ከምቲ ኩላትና ንፈልጦ ታሪክ ዲያብሎስ መፂኡ ነቦና አዳም ከጋግዮ ከሎ በደና ሔዋን ገይሩ ነቦና አዳም ካብቲ እግዚአብሔር አምላኽ ኣይትብላዕ ካብቲ እግዚአብሔር አምላኽ ካብዚ ትሕለፍ ኢሉ ሕጊ ዘቐመጠሉ ከም ዘፍረሰ ንርዳእ። እግዚአብሔር አምላኽ ግን ማዕርኽ እንደይ ከም ዘፍቅረና ማዕርኽ እንደይ ርህሩህ ምዃኑ ማዕርኽ እንደይ እግዚአብሔር አምላኽ ከም ዝፈትወና ምክንያቱ አቀዲሙ ክፈጥረና ከሎውን ኣብቲ ኦሪት ዘፍጥረት ምዕራፍ 1 ፍቅዲ 26 ተጻሒፉ ዘሎ ከም መልክዕናን ከም ምስልናን ሰብ ንፍጠር ክብል እንከሎ እግዚአብሔር አምላኽ ካብ ኩሉ ፍጥረታት ኣብ ልጹ ዝፈጠረና ከም መልክዑን ከም ምስሉን ገይሩ ዝፈጠረና እግዚአብሔር አምላኽ እዩ። ስለዚ እግዚአብሔር አምላኽ ወላ እኳ በዲልና እንተነበርና ብዘይ ተስፋ ኣይገደፈናን። ከምቲ ኣብ መጽሓፈ ቀሌምንጦስ ምዕራፍ 3 ፍቅዲ 19 ክሳብ 20 ዘሎ ኃይሊ ቃል ነቦና አዳም ምስ በደለውን ተስፋ ሂብዎ ነይሩ። እቲ ተስፋ ድማ ከምዚ ይብል፣ ድሕሪ 5 መዓልትን ፈረቓን ክምሕረካን ይቕረውን ክብለልካን ካብ ብዝሕ ምሕረተይ ዝተላዓለ ናብ ቤትካ ክወርድ እየ፣ ካብ ወገንካ ዝኾነት ኣብ ከርሳውን ክሓድር እየ። እዚ ኩሉ ስለናትካ ድሕነት ክኸውን እዩ። ኦ አዳም ስሌኻ ክብል ከም ህፃን ክውለድ እየ። ኦ አዳም ስሌኻ ክብል ኣብ ዕዳጋ ክርከብ እየ። ኦ አዳም ስሌኻ ክብል 40 መዓልቲ ክፀውም እየ። ኦ አዳም ስሌኻ ክብል ብዙሕ መከራ ክቕበል እየ፣ ነቲ መከራ እውን ክዕጎሰ እየ፣ ኣብ ዕንጨይቲ እውን ክስቀል እየ። እዚ ኩሉ ዝፍጽሞ ስሌኻ እዩ ይብል። ስለዚ እግዚአብሔር አምላኽ ስሌና ክብል እዚ ትንቢት እዚ ከም ዝተዛረበ እግዚአብሔር አምላኽ ኩሉ ዝኽእል አምላኽ ካብ ሰማይ ናብ ምድሪ ከይወረደ ኩሉ ክፍጽም ዝኽእል እግዚአብሔር እንከሎ ግን ማዕርኽ እንደይ ከም ዘፍቀረና ማዕርኽ እንደይ ንዓና ኣፍቂሩ ሂወቱ በጃ ከም ዘሕለፈ ኩላትና እንፈልጦ ሓቂ እዩ። ስለዚ እግዚአብሔር አምላኽና ድማ በቦና ነቢ ኢሳያስ ንሱ ስለና መከራ ከም ዝቕበል ናትና ገበን ናትና በደል እግዚአብሔር አምላኽ ከም ዝስከሞ እግዚአብሔር አምላኽ ስለና በጃ ከም ዝኸውን ብደሙ ከም ዝዕድገና ብደሙ ከም ዝሸያጠና እንታይ ገይሩ አቀዲሙ በቦና ነቢ ኢሳያስ ክዛረብ ከሎ ንርኢ። ናይ እግዚአብሔር ፍቅሪ መዳርግቲ የብሉን። ናይ እግዚአብሔር ፍቅሪ ክሳብ እንታይ እዩ? ክሳብ ሞት ስድራ እግዚአብሔር ምናልባት ናተይ ናትኩም ፍቅሪ ግዜያዊ ክኸውን ይኽእል እዩ። እግዚአብሔር አምላኽ ግን በዲልናዮ ከለና ዘፍቅረና ካብኡ ርሒቕና ከለና ናባና ዝቐርብ መን እንተልና ሓደ እግዚአብሔር አምላኽ ጥራይ እዩ። እዚ ስለ ዝኾነ ኢኻ እግዚአብሔር ፍቅሪ እግዚአብሔር መዳርግቲ ዘይብሉ። ምክንያቱ እግዚአብሔር አምላኽ ከመይ ጌርና ናብኡ ንምለስ ዳ እምበር ከመይ ጌርና ካብ ምርሑቕ ዝሓስብ አምላኽ ኣይኮነን። ወላ እኳ ግብርና ሕማቕ እንተኾነ ወላ እኳ ግብርና ኣብ ቅድሚ እግዚአብሔር ዝቐውም ግብሪ ኣይሃልወና እግዚአብሔር አምላኽ ግን በየናይ መንገዲ በየናይ ብኮ ናይ ህይወትና ርእዩ ከመይ ጌርና ክንምለስ ከም ዘለና ከመይ ጌርና ደቂ እግዚአብሔር ኮይና ቀጻልነት ህይወት ንኽህልወና እግዚአብሔር አምላኽ ለይትን መዓልትን ዝጽዋዓናን ዝኮኩሓናን። ነዚ እውን ኣብ ወንጌል ዮሐንስ ምዕራፍ 3 ፍቅዲ 16 እንታይ ኢልና አምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንዲዚ ንዓለም ኣፍቀራ ይብለና። ነታ ንዓለም ሕጉ ዝሰዓረት ነታ ሕጊ እግዚአብሔር አምላኽ ዝሰዓረት ዓለም ማዕርኽ እንደይ ከም ዘፍቀረና ምክንያቱ ነ99 ነገደ መላእክት ገዲፉ ንኩሉ ዓለም እንታይ ዝገበረ ዝተበጀወና መን እንተልና እግዚአብሔር አምላኽ እዩ። ስለዚ
እግዚአብሔር አምላኽ ዝገበረልና ፍቕሪ እግዚአብሔር አምላኽ ንዓና ንሓጣን ዝወዓሎ ውዕለት መዳርግቲ የብሉን። በዚ ልበ አምላክ ዳዊት እንታይ ኢሉ ስለቲ ኩሉ ውሬታ ንእግዚአብሔር እንታይ ክመልሰሉ ኢሉ። ምክንያቱ ናይ እግዚአብሔር ውዕለት መዳርግቲ የብሉን ኣይኮነን ዶ ናይ እግዚአብሔር ናይ ማንም ሰብሲ ታራ ዝወዓለልካ እንታይ ትገብር ኢኻ ምስጋና ተቐርብ ኢኻ። እግዚአብሔር አምላኽ ግን እንዳጸልዓናዮ ከለና ሕጉ እንዳሰዓርና ከለና ምስ እግዚአብሔር ክንመላለስ ዘይከኣልና ከለና እግዚአብሔር አምላኽ ግን ኩሉ ግዜ እንዳፍቀረና ዝነብር ኩሉ ግዜ ኢድ ዘርጊሑ ዝፅዋዓና መን እንተልና እግዚአብሔር አምላኽ እዩ። ምክንያቱ ኣብ ቅዱስ ሐዋርያ ጳውሎስ ናብ ሰብኣ ሮሜ መልእኽቲ ክሰድድ ከሎ እንታይ ኢሎ ከምዚ ኢሎ ሮሜ ምዕራፍ 5:8 ከምዚ ኢልና ኣሎ ግናኸ ንሕና ገና ሓጣን እንከለና ክርስቶስ ኣብ ክንዳና ሞይቲ እዩ እሞ ኣምላኽ እታ ፍቕሩ ንዓና በዚ የርኤና ኣሎ ይብለና። እንታይ እንከለና ግናኸ ንሕና ኢሉ ሓጣን እንከለና ክርስቶስ ኣብ ክንዳና ሞይቲ ኢልና። ስለዚ እግዚአብሔር አምላኽና ካብ ሰለስተ ኣካላት ሓደ ኣካል እግዚአብሔር ወልድ ፍጹም ሰብ ፍጹም አምላኽ ኮይኑ ካብ ንጽህተ ንጹሃን ቅድስቲ ቅዱሳን ድንግል ማርያም ካብ ስጋ ስጋ ካብ ነፍሳ ነፍሲ ተዋሂዱ ፍጹም አምላኽ ፍጹም ሰብ ኮይኑ ኣብዚ ዓለም ዝክመላለስ እንከሎ ክሳብ ክንዲዚ ንእግዚአብሔር አምላኽ እንታይ ኣድግሆ ክሳብ መስቀል ክሳብ መብልዒ ማል ምውላድ ንእግዚአብሔር አምላኽ እንታይ ኣድግሆ እንተልና ናተይን ናትኩምን ሓጢኣት ተሰኪሙ እዩ። ናትና በደል ምእንቲ እንታይ ክገብረና ካብቲ ዝነበረና በደል ምእንቲ ከንጽሐና እዩ። ምክንያቱ ዋጋ ናትና ኢየሱስ ክርስቶስ ስድራ እግዚአብሔር ወላ እኳ ብሕጊ ኦሪት ወይ ከዓ በቲ ኣቦታትና ነቢያት መስዋዕት እግዚአብሔር ወይ ከዓ ንእግዚአብሔር ዝኾነ መስዋዕቲ በብዑር በቲ ዝተፈላለየ እንስሳ ዘቕርቦ ዝነበሩ ግዜያዊ በረኸት እንተሃቦም እቲ ኣመናዊ መስዋዕቲ ዝኾነ ሊቀ ካህናት ኢየሱስ ክርስቶስ ስለ ዝኾነ ግን እንታይ ኮይኑ ናትና በጃ ኮይኑ ስሌና እንታይ ኮይኑ ኣብ መስቀል ቀራንዮ ተሰቒሉ ብደሙ ዝዓደገና ብደሙ ዝተሻየጠና እግዚአብሔር አምላኽና ማዕርኽ እንደይ ከም ዘፍቀረና እዩ። ፍቅሪ ሰሃቦ ለወልድ መንበሩ ሃያል ወአብጽሖ እስከ ሞት ኢልና። ስለዚ ነቲ ህያው ዝኾነ እግዚአብሔር አምላኽ ፍቅሪ እንታይ ገበሮ ፍቅሪ ስሒብዎ ናትና ፍቅሪ ንሱ ስሒብዎ ንሕና ስለ ዘፍቀርና ኣይኮነን ንሕና ሕጉ ስለ ዝፈጸምና ኣይኮናን እንታይ ደኣ ንሱ ንዓና ከድሕነና ስለ ዘፍቀረ ንዓና ካብ ባርነት ንኸውፃኣና ስለ ዝደለ እዩ። በዚ ከዓ ቅዱስ ሐዋርያ ጴጥሮስ ኣቦና እንታይ ኢሉ ኣብ ቀዳማይ መልእኽቲ ጴጥሮስ ምዕራፍ 3:18 ከምዚ ኢልና ኣሎ ክርስቶስ ድማ እዩ ኢሉ ናብ አምላኽ ምእንቲ ከቅርበና ኢሉ ንሱ እቲ ጻድቕ ስለቶም ዓመፅቲ ሓንሳእ ስለ ሓጣን ሞተ ብስጋ ሞተ ብመንፈስ ግን ህያው ኮነ ይብለና። ስለምን ስለቶም ዓመፅቲ ስለቶም ሓጣን ምክንያቱ ኣብ ቅድሚ እግዚአብሔር አምላኽ ግብርና እንታይ ነበረ ከም ጨርቂ ይቆፀር ነበረ ሓንቲ ሰናይ ግብሪ እውን ኣይነበረናን። ግን እግዚአብሔር አምላኽ በታ ሓንቲ ግዜ ብዕለት ዓርቢ ዝገበራ መስዋዕቲ ንኹላትና ካብ ጸልማት ባርነት ኣውፃና ስድራ እግዚአብሔር። ስለዚ ናይ ጎይታናን አምላኽናን ኢየሱስ ክርስቶስ መስዋዕቲ ናይ እግዚአብሔር አምላኽና ተበጃውነት ቀሊል ዋጋ ኣይኮነን ስድራ እግዚአብሔር። ስለዚ ዋጋና እንታይ ምዃኑ ነስተውዕሎ ዶ ንኸውን ናተይናትኩምን ዋጋ ማዕርኽ እንደይ ንእግዚአብሔር አምላኽ ዘድልዮ ምዃኑ ዶ ንፈልጥ ንኸውን። ምክንያቱ እግዚአብሔር አምላኽ መስዋዕት ክኸውን እንከሎ ንሳክት ኣይኮነን ስድራ እግዚአብሔር አምላኽ ካብ ሰማይ ናብ ምድሪ ክመጽእ እንከሎ እዚ ኩሉ ዘትግሆ ንኾንቲ ይኮነን። ስለዚ ናይ እግዚአብሔር አምላኽ ውዕለት ብኸመይ ንገልጾ ኣለና? ቅዱስ ሐዋርያ ጳውሎስ ናብ ቲቶ ወዲ መዝሙር እንታይ ገይሩ ኣብ ቲቶ ምዕራፍ 2:14 ከምዚ ይብለና ኢየሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ከውፃና ንርእሱ እውን ንሰናይ ግብሪ ዝቐንዕን ገንዘቡ ዝኾነና ህዝቢ ምእንቲ ኸንጽህ ኢሉ እዩ ነፍሱ በጃ ኣሕለፈ። ነፍሲ እንታይ ገበረ በጃና ኣሕለፈ ይብለና። ስለዚ ስድራ እግዚአብሔር ኢየሱስ ክርስቶስ አምላኽና በጃና ህይወቱ ዝኸፈለ ኣነ ንስኹምን ካብ ጸልማት ንምእንቲ ክንወፅእ እዩ። ንሕና ደቂ እግዚአብሔር ኮይንና ቀጻልነት ንኽህልወና እዩ። እታ ዝጠፍአት ኣዳማዊ ፍቅሪ ምስ እግዚአብሔር ዝነበረት ንዓምንቲ ክመልስ እዩ። እታ ዝጠፍአት ናይ ኣቦና ኣዳም ጸጋ ንዓምንቲ ክመልስ እግዚአብሔር አምላኽ ን99 ዝኣክል ነገደ መላእክቲ ወይ ከዓ መላእክቲ ገዲፉ ናብ መን መፀ ናብዛ ብሓጢአት ጨቀወት ብሓጢአት ዝተማረስሕት ናትና ሓጢአት ተሰኪሙ እዚ ኩሉ ዝመከራ ተቐቢሉ ነዚ መከራ ዝነስኹም ነስተውዕሉ ዶ ንኸውን እግዚአብሔር አምላኽ ዝኸፈለና ውዕለት ንዝክሮ ዶ ንኸውን ብኸመይ ንሕልፎ ኣለና ስድራ እግዚአብሔር ኣውደ ዓመትና ወይ ከዓ ትንሳኤና ከነብዕል እንከለና ከመይ ዓይነት ትንሳኤና ነብዕል ዘለና እግዚአብሔር ዝደልዮ ትንሳኤ ዲና ነብዕል ዘለናስ ወይሲ ከምቲ ኩሉ ግዜ በቃ ንብልዕን ንኽዳን ምልባስን ንዝተፈላለዩ ነገራት ኢና ንጥቀመሉ ዘለና። ምክንያቱ እግዚአብሔር አምላኽ ትንሳኤ ክበና ከሎ ካብቲ ጸልማት ድቅድቅ ባርነት ኣውፂኡ ካብ ኢድ ዲያብሎስ ብደሙ ተሻይጡ ደቂ እግዚአብሔር ኮይና ክንቅፅል ደቂ እግዚአብሔር ኮይና ዘለዓለማዊ ህይወት ነታ ዝገደፍና መንግስቲ እግዚአብሔር ምእንቲ ክንወርስ እግዚአብሔር አምላኽ በጃ ህይወቱ ወይ ከዓ ስሌና ስለ ሓጣን በጃ ዝኾነ እግዚአብሔር አምላኽና።
ስለዚህ ስድራ እግዚአብሔር ኣነ ንስኹም ናብዚ ዓለም እዚ ክንመላለስን ከለና ከነስተውዕሎ ይግባአና ኣብዚ ሓፃር ዕድሜና ንእግዚአብሔር ኣምላኽ ሕጉስና ክንነብር ጥራይ ዘለና ምክንያቱ እግዚአብሔር ኣምላኽ ማዕርክ ክንደይ ከም ዘፍቀረና ዋጋ ናይ ኢየሱስ ክርስቶስ ኮንቱ ከም ዘይኮነ ከነስተውዕሎ ይግባአና ነዚ ከዓ ኣብ ሃይማኖት ኣበው ዘእለስክንድሮስ እንታይ ኢሉ ኣቦና ቅዱስ ኣቦና እለስክንድሮስ ኣብ ሃይማኖት ኣበው ምዕራፍ 16 ኣብ ፍቅዲ 10 ከምዚ ኢልና ኣሎ ኩሉ ፍጥረት ኣደነቀ ከመይ ዘይሓምም ንሱ ምእንቲ ሰብ መከራ ተቐበለ ኣብ ልዕሊ መኳንንቲ ንዝፈርድ ንዕኡ ፈረድዎ ነቲ ዘይርአ ዕርቃኑ ተሰቂሉ ረኣይዎ ነቲ ዘይመውት ቀተልዎ እቲ ሰማያዊ ኣብ መቃብር ተቐብረ ይብለና እዚ ኩሉ ዝንመን ነይሩ ንዓና ንሓጣን ስድራ እግዚአብሔር ኢየሱስ ክርስቶስ ካብ ኩሉ ጸልማት ባርነት አውፂኡ ካብ ዲያብሎስ መንጢሉ መንዚዑ ብደሙ ዝተሻየጠና ንመን እንተልና ንዓይን ንዓኹም ንስድራ እግዚአብሔር ስለዚ እግዚአብሔር አምላኽ ከምዚ ገይሩ ካብ ዘፍቀረና እግዚአብሔር አምላኽ ከምዚ ገይሩ ስለና ህይወት በጃ ካብ ከፈለ ኣነ ንስኹም እንዳ ንእግዚአብሔር አምላኽ እንታይ ወሬታ ንመልስ ኣለና ኣብዚ ዓለም እዚኣ ሓፃር ዕድመ ከም ዘለና ኩላትና ንፈልጥ ኢና ኩሉ ከዓ በብቲ እግዚአብሔር አምላኽ ዝፀውዖ ከም እንኸይድ ኩላትና ንፈልጥ ኢና ስለዚ እግዚአብሔር አምላኽ ሎሚ ንዓይን ንዓኹም ተጽዋዓና ሎሚ መጺው ነፍስና ካብ ስጋና እንተዝፈሊ እንታይ ተዳሊና ኮን ንህሉ ከምቲ እግዚአብሔር አምላኽ ዝበለና ስጋይ ዝበልዐ ደመይ ሰተና ዘላለም ህይወት ኣለዎ ስጋይ ዝበልዐ ደመይ ሰተ ኣነኡ ይነብር ንሱ ከዓ ኣባይ ነብር ዝበለና ኢየሱስ ክርስቶስ ኣብ ህይወትና ይነብር ኣሎ ዶ ንኢየሱስ ክርስቶስ ዝኸውን ቤት ኣለና ደብልብና ስድራ እግዚአብሔር ስለዚ ግዜና ብግቡእ ተጠቂምና ውዕለት ኢየሱስ ክርስቶስ ክንርዳእ ይግባአና ደምና ኢየሱስ ክርስቶስ ዝፈሰሰልና ንኮንቲ ኮነ ስድራ እግዚአብሔር ደቂ እግዚአብሔር ኮይና ቀጻልነት ምእንቲ ክህልወና ይሞ ኣነ ንስኹም ድማ ነቲ ዝተዋሃበና ውዕለት ተረዲእና ናብ እግዚአብሔር አምላክ ክንምለስ እግዚአብሔር አምላክ ዝኣዘዘና ትእዛዛት ፈጺምና ነታ ተስፋ መንግስት ሰማያት ወረስ ክንከውን አምላክ ቅዱሳን ብቸርነቱ ይደግፈና ዝመሃረና እግዚአብሔር ክብርን መስጋናን ንዕይኹኖ በብዘለናዮ እግዚአብሔር አምላክና ሰላምን ፍቅርን ጥዕናን ይሃበና ሰላም ኩኑ